ሰላም ክቡራት ተኸታተልቲ፣ ንሎሚ 24 መስከረም 2022 ኣብ ዝተዳለወ ዜናታት፣ ሕብረት ኤውሮጳ ኣባላት ባይቶኡ ናብ ኢትዮጵያ ገይሮም ኣብ ዝነበሩ ምብጻሕ ዝገበርዎ ዘተ ኣመልኪቱ ኣውጺእዎ ዘሎ ጸብጻብ፣ ሚኒስትራት ወጻኢ ኤርትራን ሩስያን ዘተ ምክያዶም፣ ኣብ ትግራይ ክላብዑ ዝጀመሩ ሓደገኛ ሕማማት ዝምልከት ዝወጸ ሓበሬታ፣ ጋዜጠኛ CNN ምስ ፕሬዚደንት ኢራን ዘጋጠመ ፍጻመ ኣመልኪቱ ዝተዋህበ ሓበሬታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብኣቦ ወንበሩ ዴቪድ ማክሊስተር ዝምራሕ ልኡኽ ኮሚተ ጉዳያት ወጻኢ ሕብረት ኤውሮጳ ካብ 20 ክሳብ 22 መስከረም ናብ ኢትዮጵያን ሱዳንን ብምብጻሕ ኣብ ሰሜን ኢትዮጵያ ዘሎ ግጭት ትግራይ፣ ሓይሊ ምትሕብባር ሕብረት ኤውሮጳን ሕብረት ኣፍሪቃን፣ ዓለማዊ ሳዕቤናት፣ ብፍላይ ንውሕስነት መግቢ ዝምልከት፣ ናይቲ ሩስያ ኣብ ልዕሊ ዩክሬን ዝገበረቶ ወራር፣ ከምኡ እውን ናይ ሱዳን ዲሞክራሲያዊ ቃልስን ኣመልኪቶም ከም ዝተዘራረቡ ኣብቲ ሕጂ ብሕብረት ኤውሮጳ ወጺኡ ዘሎ ጸብጻብ ተገሊጹ። ኣብቲ መገሻ እቶም ኣባላት ባይቶ ኤውሮጳ ብዕለት 20ን 21 መስከረም ኣብ ኣዲስ ኣበባ ኣብ ዘካየድዎ ዑደት፣ ኣብ ውሽጢ ኢትዮጵያ ዝካየድ ዘሎ ግጭት ንምውጋድ ዝግበር ኩሉ ዲፕሎማስያዊ ጻዕርታት ባይቶ ኤውሮጳ ዝድግፎ ምዃኑ ከም ዘስመሩሉ ተገሊጹ። ኣብቲ ኣብ ኣዲስ ኣበባ ዝተገብረ ዑደት ኣብ ቀዳማይ መዓልቲ ኣባላት ባይቶ ኤውሮጳ ምስ ፕሬዚደንት ኢትዮጵያ፣ ኣፈ ጉባኤ ባይቶ ኢትዮጵያን ኣቦ ወንበር ኮሚተ ጉዳያት ወጻኢን ኢትዮጵያን ወከልቲ መንግስቲ ኢትዮጵያን ዝተፈላለዩ ሰበ ስልጣንን ሲቪል ማሕበራትን ብምርኻብ ብቐንዱ ብዛዕባ እቲ ኣብ መፋርቕ 2020 ኣብ ክልል ትግራይ ዝተወልዐ ኲናት ክዘራረቡ እንከለዉ፣ ምስ ዓለም ለኻውን ዞባውን ጸጥታ ዝተሓሓዙ ጉዳያት ኣመልኪቶም እውን ከም ዝተዘራረቡ ተሓቢሩ። ኣብቲ ዝርርብ ከኣ እቶም ናይ ሕብረት ኤውሮጳ ልኡኻት ኩሎም ኣብቲ ኲናት ዝሳተፉ ዘለዉ ወገናት ኲናት ደው ከብሉ ጻውዒት ከቕርቡ እንከለዉ፣ ዝተወሰነ ቅድመ ኩነት እንተተማሊኡ፣ ሕብረት ኤውሮጳ በብቑሩብ ናይ ባጀት ደገፍን ናይ ሕብረት ኤውሮጳ ሓገዝን ንኢትዮጵያ ደጊምካ ንምምላስ ድሉው ምዃኑ ገሊጾም። እዚ ክኸውን ግና ሕብረት ኤውሮጳ ካብቲ ከም ቅድመ ኩነት ዘቕረቦ ተጻብኦታት ምቁራጽ፣ ኣብ መላእ ኢትዮጵያ ክልል ትግራይ ሓዊሱ ሙሉእ ዕንቅፋት ዘይብሉን ሰብኣዊ ተበጻሕነት ክህሉን፣ ገሰስ ሰብኣዊ መሰላት ዝፈጸሙ ሰባት ተሓተቲ ክኾኑን፣ ሓይልታት ኤርትራ ካብ መሬት ኢትዮጵያ ብቕልጡፍ ክወጹን፣ ከምኡ ድማ ውሽጣዊ ዕርቂ ክቀላጠፍን እዮም ሓቲቶም ዘለዉ። ብተወሳኺ እቶም ኣባላት ኣብ ካልኣይ መዓልቶም ኣብ ዋና ቤት ጽሕፈት ሕብረት ኣፍሪቃ ካብ 17 ክሳብ 18 ለካቲት 2022 ኣብ ብራስለስ ቤልጁም ንዝተኻየደ ዋዕላ ሕብረት ኤውሮጳን ሕብረት ኣፍሪቃን ንምቕጻል ዳግማይ ዘተ ኣካይዶም። እቶም ናይ ኤውሮጳ ፓርላማ ኣባላት ኣብቲ ኣኼባ ድሕሪ ወራር ሩስያ ኣብ ልዕሊ ዩክሬን ኣብ ጉዳያት ዓለማውን ዞባውን ድሕነት ዘሎ ጽልዋታት ኣመልኪቶም ክዝትዩ እንከለዉ፣ ብዙሕነታዊ ምትሕግጋዝ ሕብረት ኤውሮጳን ሕብረት ኣፍሪቃን ከምኡ ድማ ሕብረት ኤውሮጳ ከም መንጎኛ ኣብ ግጭት ኢትዮጵያን ናይ ወጻኢ ምትእትታውን ኣብ ኣህጉር ኣፍሪቃ ብናይ ደገ ተዋሳእቲ ዝግበር ናይ ሓሶት ሓበሬታን ኣመልኪቶም እውን ዓሚቕ ዘተ ከም ዘካየዱ ተገሊጹ ኣሎ። ኣብ ሕቡራት መንግስታት ኣሜሪካ ኣብ ከተማ ኒውዮርክ ኣብ ዝካየድ ዘሎ ሓፈሻዊ ኣኼባ ውድብ ሕቡራት ሃገራት ኣብ ምስታፍ ዝርከብ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ከም ዝተራኸበ ተገሊጹ። ኣብቲ ብወገን ሩስያ ተዘርጊሑ ዘሎ ሓበሬታ፣ ክልቲኦም ሚኒስተራት ወጻኢ ኣብቲ ሳልሳይ መዓልቲ ናይቲ ናይ ውድብ ሕቡራት ሃገራት ኣጋጣሚ ተራኺቦም ኣብ ተኣፋፊ ዝኾነ ጉዳያት ከም ዘተዩ ተገሊጹ። ናይ ሩስያ ልኡኽ ኣብ ውድብ ሕቡራት ሃገራት ኣብቲ ኣውጺእዎ ዘሎ ጽሑፍ፣ ብተወሳኺ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ኣብ ዓለም ለኻውን ዞባውን ኣጀንዳታት ከምኡ ድማ ኣብ ቀርኒ ኣፍሪቃ ዘሎ ጉዳያት ኣመልኪቶም ክዛተዩ እንከለዉ፣ ብዛዕባ እቲ ኣብ ቀረባ እዋን ክካየድ መደብ ተታሒዙሉ ዘሎ ካልኣይ ርክብ ኣፍሪቃን ሩስያን ኣመልኪቶም ብዛዕባ ዝግበር ዘሎ ምድላዋት ከም ዝተዘራረቡ እውን ተሓቢሩ። ኤርትራን ሩስያን ርክበን ኣብ ዝሓለፈ ቀረባ ኣዋርሕ እንዳሓየለ ዝመጸ ኮይኑ፣ ኤርትራ ከኣ ኣብ ዝተፈላለዩ ንናይ ዩክሬን ኲናት ዝምልከት ኣብ ውድብ ሕቡራት ሃገራት ዝተገብሩ ናይ ድምጺ መስርሓት ኣብ ኩሎም ንሩስያ ዝድግፍ መርገጺ ሒዛ፣ ድምጻ ኣንጻር እቲ ንሩስያ ዝኹንን ድምጽታት ከም ዝነበረ ይዝከር። ብምኽንያት ኲናት ኣብ ትግራይ ክታበት ምሃብ ዳርጋ ተቋሪጹ፣ ዝተፈላለዩ ዓይነት ሕማማት ኣብ ህጻናት እንዳበዝሑ ይመጹ ከም ዘለዉ ተገሊጹ። ሰበ ስልጣን ጥዕና እቲ ክልል ቁጽሪ ናይቶም ክታበት ዝወስዱ ህጻናት ብምንካዩ፣ ከም ኒፍዮ፣ ፖሊዮን ቴታኑስን ዝኣመሰሉ ሕማማት ህጻናት ከም ዝወሰኹ ገሊጾም። ካብ ቤት ጽሕፈት ጥዕና ትግራይ ዝተረኽበ መረዳእታ፣ ኣብዚ ዓመት ኣብቲ ክልል ብዝሒ ስሩዕ ክታበት ዝወስዱ ህጻናት ናብ ትሕቲ 10 ሚእታዊት ከም ዝወረደ ኣመልኪቱ። እቲ ቤት ጽሕፈት ናብቲ ብደረጃ ዓለም ክታበት ዘቕርብ ጋቪ ተባሂሉ ዝፍለጥ ዓለም ለኻዊ ምትሕብባር ኣብ ዝጸሓፎ ደብዳበ፣ ክታበት ዕሸላት ህጻናት ሓዊሱ ህይወት ዘድሕኑ መድሃኒታትን ናውቲ ሕክምናን ብዘይምህላዎም ንዝተፈላለዩ ሕማማት ከም ዝተቓልዑ ገሊጹ። ከም ሳዕቤኑ ድማ ኣብቲ ክልል ለበዳታት ሕማም ኒፍዮ፣ ረስኒ፣ ሜኒንጃይትስ፣ ፖሊዮን ዝኣመሰሉ ከም ዘጋጠሙ እቲ ቤት ጽሕፈት ጥዕና ትግራይ ኣብቲ ደብዳበ ሓቢሩ። እቲ ቤት ጽሕፈት ኣብ ደብዳቤኡ ከም ዝገለጾ ድማ፣ ምኽንያት ናይዚ እቲ ኣብቲ ክልል ዝካየድ ዘሎ ኲናት ከም ዝኾነ ድሕሪ ምግላጽ፣ ቀረብ ክታበት ምንካይ፣ ብሰንኪ ሕጽረት ሓይሊ ኤሌክትሪክ ክታበት ኣብ ፍሪጅ ምቕማጥ ዘይምኽኣል፣ ኣብ ገጠራት ዝርከቡ ነበርቲ ናብ ማእከላት ሕክምና ክመጹ ብዘይምኽኣሎም፣ ዘይምኽኣሎም እቲ ኣጋጢሙ ዘሎ ኩነታት ዝሰዓበ ምዃኑ እዩ ገሊጹ። ኣብቲ ክልል ካብ ዘለዋ 35 ወረዳታት ኣብ 10 ለበዳ ሕማም ንፍዮ ከም ዝተረኣየ እቲ ቤት ጽሕፈት ሓቢሩ ኣሎ። ቁጽሪ ቴታነስ ኣብ ዕሸላት ኣብ 2018 ኣብ ትግራይ ባዶ ዝነበረ ኮይኑ፣ ኣብዚ እዋን ግና ድሕሪ ኲናት 25 ሚእታዊት ከም ዝበጽሐ እቲ ቤት ጽሕፈት ኣፍሊጡ። ኣብ ዝመጽእ ወርሒ ጥቅምቲ ካልኣይ ዓመቱ ዘቑጽር ዘሎ ኲናት ትግራይ ስዒቡ ዝበዝሑ ትካላት ጥዕና ትግራይ ክዓንዉ እንከለዉ፣ ኣገልግሎት ክህቡ ኣብ ዘይክእሉሉ ደረጃ ከም ዝበጽሑ ካብቲ ክልል ዝወጹ ዝተፈላለዩ ጸብጻባት ይሕብሩ። ውርይቲ ጋዜጠኛ ማዕከን ዜና CNN ክሪስቲያን ኣማንፑር ንፕሬዚደንት ኢራን ቃለ መሕተት ንኽትገብረሉ ጸጉራ ክትሽፈን ስለ ዝተሓተተት ነቲ መደብ ቃለ መሕተት ከም ዝሰረዘቶ ተገሊጹ። እታ ተወላዲት ኢራን ዝኾነት ጋዜጠኛ ምስ ፕሬዚደንት ኢራን ኢብራሂም ረይሲ ኣብ ኒውዮርክ ተታሒዙ ዝነበረ ናይ ቃለ መሕተት ቆጸራ ፕሮቶኮል እቲ ፕሬዚደንት ጸጉራ ክትሽፍን ምስ ሓተትዋ እዚ ኢራን ኣይኮነን ብምባል እያ ነቲ ቃለ መሕተት ዝሰረዘቶ። እታ ጋዜጠኛ ቅድሚ ሕጂ ምስ መራሕቲ ኢራን ካብ ሃገሮም ወጻኢ ኣብ እትገብሮ ዝነበረት ቃለ መሕተት ጸጉራ ክትሽፈን ተሓቲታ ከም ዘይትፈልጥ እያ ተዛሪባ። ተሓጋጋዚ እቲ ፕሬዚደንት ብምኽንያት እቲ ኣብዚ እዋን ኣብታ ሃገር ብሰንኪ ምሽፋን ጸጉሪ ርእስን ሕጃብን ዝተላዕለ ህዝባዊ ተቃውሞ ነታ ጋዜጠኛ ጸጉራ ክትሽፈን ከም ዝሓተተ እያ ሓቢራ። ኣብ ኢራን ኣብ ዝሓለፈ ኣርባዕተ መዓልታት ማህሳ ኣሚኒ ዝተባህለት ጓል 22 ዓመት መንእሰይ ጸጉርኺ ኣይሸፈንክን ብዝብል ንሃይማኖታዊ ጉዳይ ዝከታተሉ ፖሊስ ምስ ኣሰርዋ ድሕሪ ምሟታ ኣብ ኣስታት 80 ከተማታት እታ ሃገር ብዝተወልዐ ህዝባዊ ናዕቢ ክሳብ ሕጂ 17 ሰባት ህይወቶም ስኢኖም ኣለዉ። እቲ ኣብ 80 ከተማታት ኢራን ዝተባርዐ ህዝባዊ ተቃውሞ ንሻውዓይ መዓልቱ ቀጺሉ ከም ዘሎ ይፍለጥ። እቲ ኩነታት ከምዚ ኢሉ እንከሎ እዩ ድማ መራሒ ኢራን ኣብ ሓፈሻዊ ጉባኤ ውድብ ሕቡራት ሃገራት ንኽሳተፍ ናብ ከተማ ኒውዮርክ ዝመጸ። ጋዜጠኛ ኣማንፑር ብኣባላት ፕሮቶኮል እቲ መራሒ ጸጉራ ክትሽፈን ሕቶ ክሳብ ዝቐርበላ ነቲ ቃለ መሕተት ከተካይድ ድልውቲ ምንባራ እያ ተዛሪባ። ኣብቲ ኣብ ትዊተር ዝጸሓፈቶ ከኣ ንምሽፋን ጸጉሪ ዝምልከት ሕጊ ኮነ ባህሊ ኣብ ዘይብሉ ኒውዮርክ እዩ እቲ ሕቶ ቀሪብለይ ክትብል እያ ተዛሪባ። ተሓጋጋዚ እቲ ፕሬዚደንት ጸጉራ ዘይትሽፈን እንተኾይና እቲ ቃለ መሕተት ከም ዘይግበር፣ እዚ ከኣ ናይ ኣኽብሮት ጉዳይ ምዃኑ ከም ዝገለጸላ እውን ሓቢራ ኣላ። ኣማን ካፑር ኮነ ኣዳለውቲ እቲ መደብ ቅድሚ ሕጂ ተራእዩ ዘይፈልጥ ብምባል ነቲ ቃለ መሕተት ሰሪዞሞ እዮም ወጺኦም። እታ ፍልጥቲ ጋዜጠኛ ጸጉራ ከይሸፈነት እታ ፕሬዚደንት ኢራን ኮፍ ክብለላ ተሓሲባ ዝነበረት ወንበር ጥርሓ እንከላ ዘርኢ ስእሊ ኣብ ማሕበራዊ መራኸቢታት ጠቂዓ ኣላ። ንጎዳእቲ ዋህዮታት ብቫይረስ ከም ዝልከፉን ከም ዝቕተሉን ብምግባር ዝተኻየደ ፈተነታት ሓድሽ ኣገባብ ሕክምና መንሽሮ ተስፋ ዝህብ ምዃኑ ብሪጣናውያን ተመራመርቲ ገሊጾም። ኣብ ሓደ ሕሙም እቲ መንሽሮ ሙሉእ ብምሉእ ክጠፍእ እንከሎ፣ ኣብ ካልኦት ድማ እቲ ዝነበሮም ጥረታት ክጎድል እዩ ተራእዩ። እቲ መድሃኒት ብቐንዱ ቃንዛ ጎረሮ ዘስዕብ ሄርፐስ ሲምፕሌክስ ዝበሃል ኮይኑ፣ እቲ ቫይረስ ምስ ደኸመ እዩ ኣብ ረብሓ ክውዕል ተገይሩ። ኣብቲ ሕክምና ዝያዳ መጽናዕቲ ዘድሊ እኳ እንተኾነ፣ ተመራመርቲ ግን ንሕሙማት መንሽሮ ዝያዳ ህይወት ንምሃብ ተስፋ ከም ዘለዎ ተዛሪቦም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።